ነጋሽ ዶ ኣይኮነን ካብ ሰማይ ሰማያ ዘውረደካ፣ ንዓይ ከተድሕን ናይ መስቀል ፍቕርኻ ግዲ ኢሉካ። ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ፍቕርኻ ፍቕሪ ካብ ዝበሉኻ ንላዕሊ ፍቕርኻ ንስኻ የለን ዝመስል ንዓኻ። ኦኬ። ናይ ሎሚ ባይብል ስታዲና ካብ ሉቃስ 15 ካብ 11 ክሳብ 32 እዩ። ካብ 11 ክሳብ 24 ዘሎ ብምንባብ ክጅምር እየ ማለት እዩ። በለ ድማ ንሓደ ሰብኣይ ክልተ ደቂ ነበርዎ። እቲ ንእሽቶይ ኸኣ ነብኡ፣ "ኣቦይ፣ ካብዚ ጥሪት እቲ ዝብጽሓኒ ግደ ሃበኒ" በሎ። ነቲ ገንዘቡ ኸኣ መቐሎም። ድሕሪ ሒደት መዓልቲ ኸኣ እቲ ንእሽቶይ ወዲ ዘለዎ ኹሉ ኣኪቡ ናብ ካልእ ርሑቕ ኣገር ከደ። ኣብኡ ድማ ነቲ ጥሪቱ ብቕለትን ዕብዳንን ዘረዎ። ዘለዎ ዘበለ ምስ ወደአ፣ ኣብታ ሃገር ብርቱዕ ጥሜት ኮነ፣ ንሱ ኸኣ ክስእን ጀመረ። ከይዱ ምስ ሓደ ካብ ደቂ እታ ሃገር እቲኣ ተወዓዓለ፣ ንሱ ኸኣ ሓሰማታት ክጓሲ ናብ ምድሩ ሰደዶ። ካብ ሓሰማታት ዝቕለቦ ቆርፍ ከብዱ ክመልእ ኸኣ ሃረር ይብል ነበረ፣ ዝህቦ ግና ሓደ እኳ ኣይረኸበን። ሽዑ ናብ ልቡ ተመሊሱ በለ፣ "እንጌራ ዝተርፎም ግዙኣት ኣቦይ ክንደይ እዮም? ኣነ ግና ኣብዚ ብጥሜት እመውት ኣለኹ። ተንሲኤ ደኣ ናብ ኣቦይ ክኸይድ እሞ፣ ኣቦይ፣ ንሰማይን ኣብ ቅድሜኻን ሓጢኣት ገበርኩ፣ ደጊም ወድኻ ክበሃል ኣይበቅዕን እየ። ከም ሓደ ካብ ግዙእትካ ግበረኒ" ክብሎ። ተንሲኡ ናብ ኣቦኡ ኸደ። ኣቦኡ ድማ ገና ርሑቕ ከሎ ረኣዮ እሞ ደንገጸሉ። ጎዩ ኸኣ ብኽሳዱ ሓኒቑ ሰዓሞ። እቲ ወዱ ድማ፣ "ኣቦይ፣ ንሰማይን ኣብ ቅድሜኻን ሓጢኣት ገበርኩ፣ ደጊምሲ ወድኻ ክበሃል ኣይበቅዕን እየ" በሎ። ኣቦኡ ግና ንባሮቱ፣ "ብሉጽ ክዳን ኣምጺእኹም ክደንዎ፣ ቀለቤት ኣብ ኣጻብዑ፣ ኣሳእን ኣብ ኣእጋሩ ኣእትውሉ። እዚ ወደይ ሞይቱ ነይሩ፣ ሓውዩ፣ ጠፊኡ ነይሩ፣ ተረኺቡ እዩ እሞ፣ ስብሕቲ ላም ኣምጺእኹም ሕረዱ፣ ንብላዕ፣ ንተሓጎስ" በሎም። ክሕጎሱ ድማ ጀመሩ ይብለና። ኣሜን። ኢየሱስ ክርስቶስ ጎይታ እዩ። እዚ ክፍሊ እዚ ካብቲ ዝሓለፈ ሰሙን ዝቐጸለ ክፍሊ እዩ። የሱስ ነዚ ምሳሌ ወሲኹ ዝዛረቦ ዘሎ ንመን እዩ እንድሕር ኢልና፣ ነቶም መጉረምረምቲ ፈሪሳውያንን ጸሓፍትን እዩ ነዚ ምሳሌ ሰሊስዎም ማለት እዩ። ዝሓለፈ ሰሙን ኣብተን ክልተ ምሳሌ የሱስ ንመልእኽቱ ብምንታይ እዩ ኣጠቓሊልዎን? ተነስሑ ብምባል እዩ። ሎሚ ኣገዳሲ መልእኽቲ ኣለዎ ጎይታ ካብዚ መጽሓፍ ቅዱስ። ኣሜን ዶ? ሎሚ እግዚኣብሔር ነፍሲ ወከፍና ክዛረበና እዩ። ርግጸኛ ኮይነ ዝዛረብ ዘለኹ ኢየሱስ ጎይታ እዩ። ንኽልቲኡ ምሳሌታት ብምንታይ እዩ ዓጺዎ እንድሕር ኢልና፣ ተነስሑ ብምባል እዩ ንኽልቲኡ ምሳሌታት ዓጺዎን። ኣብታ ቀዳመይቲ ምሳሌ ዝሓለፈ ሰሙን ዝረኣናዮ እንታይ ኢሉ? ከምኡ ኸኣ ንስሓ ካብ ዘየድልዮም 99 ጻድቃናንሲ ብሓደ ዝንሳሕ ሓጥእ ኣብ ሰማይ ሓጎስ ክኸውን እዩ እብለኩም ኣለኹ ብምባል ነታ ቀዳመይቲ ምሳሌ ዓጺዋ ነይሩ ኣብ ሉቃስ 15:7። ነታ ካልኣይቲ ምሳሌ ክዛረብ ከሎ ብዛዕባ እታ ድሪም ዝጠፍኣታ ተዛሪቡ ምስ ወደአ፣ ኣብ መወዳእታ ነዛ ምሳሌ መዛዘሚ ነጥቢ ዝገበረላ ብምንታይ እንድሕር ኢልና፣ እንታይ ብዝብል እዩ? ከምኡ ድማ ብሓደ ዝንሳሕ ሓጥእ ኣብ ቅድሚ መላእኽቲ ኣምላኽ ሓጎስ ይኸውን እዩ እብለኩም ኣለኹ ብምባል ናይ ንስሓ ኣገዳስነት ብምዝራብ ኢየሱስ ክርስቶስ ነዚ ክፍሊ ዓጺዎ ነይሩ ማለት እዩ። ኣብ ክልቲኡ መልእኽቲ ጎሊሑ ንሪኦ እንታይ እንድሕር ኢልና፣ ንስሓ ዝብል መልእኽቲ እዩ። ሰሚዕኹም ኣለኹም? ሙሉእ መልእኽቲ ናይ ምዕራፍ 15 እንታይ እዩ እንድሕር ኢልና፣ ብዛዕባ ንስሓ ወይ ብዛዕባ ምንሳሕ ዝብል ሓሳብ ዘለዎ እዩ። ኢየሱስ ክርስቶስ ጎይታ እዩ። ሎሚ ነፍሲ ወከፍና ካብዚ ምዕራፍ ወይ ካብዚ ክፍሊ እዚ ተማሂርና ክንሓልፎ ዘለና ነገር እንታይ እዩ እንድሕር ኢልና፣ ናይ ንስሓ ህይወት ክሳዕ ክንደይ ኣዝዩ ኣገዳሲ ምዃኑ እዩ። ኣሜን ዶ? መብዛሕቴና ብዛዕባ ፍቕሪ ኣቦ፣ መብዛሕቴና ብዛዕባ እቲ ካልእ ነገር ክንዛረብ ጸኒሕና ኢና። እቲ ሕመረት ናይዚ መልእኽቲ ግን ንስሓ ወይ ምንሳሕ ዝብል እዩ፣ ወይ ድማ ናይ ንስሓ ኣገዳስነት ኣጉሊሑ ዘርኢ ክፍሊ እዩ እዚ። ኣሜን። ናብቲ የሱስ ዝተዛረባ ቀዳመይቲ ምሳሌ ከይድና ክነንብብ ከለና፣ ሓደ ኣገዳሲ ዝኾነ ነገር ንረክብ ኢና። የሱስ ኣብ ምሳሌኡ እንታይ ኢሉ? ካባኻትኩም 100 ኣባጊዕ ዘለዎ እሞ፣ ካባታተን ሓንቲ እንተጠፍኣቶስ፣ ነተን 99 ኣብ በረኻ ዘይሓድግ፣ ክሳዕ ዝረኽባ እውን ነታ ዝጠፍአት ክደሊ ዘይከይድ እንታዋይ ሰብኣይ እዩ? ምስ ረኸባ ኸኣ እናተሓጎሰ ኣብ መንኩቡ ይሕንግራ። ናብ ቤቱ ምስ ተመልሰ ድማ ንኣዕሩኹን ንጎረባብቱን ብሓደ ጸዊዑ፣ ነታ ዝጠፍኣትኒ በጊዐይ ረኺበያ እሞ ምሳይ ተሓጎሱ ይብሎም። ከምኡ ኸኣ ንስሓ ካብ ዘይደልዩ 99 ጻድቃናሲ ብሓደ ዝንሳሕ ሓጥእ ኣብ ሰማይ ሓጎስ ይኸውን እዩ ይብለኩም ኣለኹ ኢሉ። ዘገርም ነገር እዩ። ኣብዚ ክነንብቦ ዝጸናሕና ምሳሌ ኩላሕና ክነተኩረሉ ደልየ ዘለኹ ነጥቢ ኣብታ ከምኡ ኸኣ ንስሓ ካብ ዘይደልዩ 99 ጻድቃንሲ ብሓደ ዝንሳሕ ሓጥእ ኣብ ሰማይ ሓጎስ ክኸውን እዩ ዝብል ሓሳብ እዩ። ጎይታ እንታይ ኢሉ? ብሓደ ዝንሳሕ ሓጥእ። ኣሜን። ኣብዚ ኩላህና ነስተብለሉ ዘሎና ዓቢ ነጥቢ ኣሎ። ንሱ ኸኣ እንታይ እዩ? ንስሓ ብፍቓድካ ትገብሮ ነገር ምዃኑ እዩ። ኣሜን ዶ? ኣሜን ቅዱሳነይ። ንስሓ ብፍቓድካ እትገብሮ ነገር ምዃኑ ኢና ካብዚ ንመሃር። ንስሓ ማንም ኣገዲዱካ እትገብሮ ነገር ኣይኮነን። ንስሓ ብምርዳእ ወይ ብርድኢት ተረዲእካ እትገብሮ ውልቃዊ ውሳኔ እዩ። ኣሜን ኣሜን። ኣነ ካብዚ ክፍሊ እዚ እየ ተማሂረ ዘለኹ። ሓደ ሰብ ዝንሳሕ መዓስ እዩ እንድሕር ኢልና፣ ጽቡቅ ጌርኩም ስምዑ። ጽቡቅ ጌርኩም ስምዑ። ሓደ ሰብ ዝንሳሕ መዓስ እዩ እንድሕር ኢልና፣ ንስሓ ከም ዘድልዮ ምስ ዝርዳእ ወይ ምስ ዝፈልጥ ጥራይ እዩ። ሓቂ ዶ ሓሶት? ሓደ ሰብ ናብ ንስሓ ዝመጽእ መዓስ እዩ እንድሕር ኢልና፣ ንስሓ ከም ዘድልዮ ምስ ዝርዳእ ወይ ምስ ዝፈልጥ ጥራይ እዩ። ክሳዕ ናብዚ ምርዳእ ዝመጽእ ወይ እዚ ፍልጠት እዚ ኣብ ውሽጡ ዝኣቱ ክንሳሕ ኣይክእልን እዩ። ቅድሚ ናብቲ ናይ ሎሚ ክፍሊ ምሕላፍና ግን ንስሓ ማለት እንታይ ማለት ምዃኑ ተዘራሪብና እንተሓለፍና ኣዝዩ ባህ ይብለኒ። ኣነ ነቲ ምዕራፍ ብምሉኡ ከጽንዖ ደልየሲ ጎይታሲ በቃ ብዛዕባ ንስሓ ክዛረብ ከም ዘለኒ እዩ በቃ ኣብ ንልበይ መሊእዎ ማለት እዩ። ነዚኣ ካይተዛረብኩ ናብቲ ክሓልፍ ኣይከኣልኩን ከጽንዕ ከለኹ ማለት እዩ። ምኽንያቱ እቲ ቀንዲ መልእኽቲ ናይዚ ክፍሊ እዚ ንሱ ስለ ዝኾነ። እዚ ክፍሊ ጥራይ ዘይኮነስ ሙሉእ መጽሓፍ ቅዱስና ብዛዕባ ንስሓ እዩ ዝዛረብ። ስለዚ ኣብ መጽሓፍ ቅዱስና ዓቢ ስፍራ ሒዙ ዘሎ ሓሳብ ቁሩብ እንተ ተዘራሪብና ኣዝዩ ኣገዳሲ ኮይኑ ይስምዓኒ። ኣሜን። ንስሓ ወይ ምንሳሕ ማለት እንታይ ማለት እዩ? ኣንተቦይ እንታይ ይብል ነይረ? ንስሓ ብፍቓድና እንገብሮ ነገር እዩ ኢለ ነይረ። ንሱ ጥራይ ዘይኮነ ንስሓ ብምርዳእ፣ እዚኣ ጸቒጠ ክዛረበላ ይደሊ ኣለኹ። ንስሓ ብምርዳእ ወይ ድማ ብርድኢት ዝግበር ውልቃዊ ውሳኔ እዩ። ኣሜን ዶ? ግን ንስሓ ማለት ወይ ምንሳሕ ማለት እንታይ ማለት እዩ? ንስሓ ማለት ብዛዕባ እግዚኣብሄርን ብዛዕባ ሓጢኣትን ዘሎካ ኣተሓሳስባ ወይ ምርዳእ ምልዋጥ ማለት እዩ። ክደግሞ እየ፣ ንስሓ ማለት ብዛዕባ እግዚኣብሄርን ብዛዕባ ሓጢኣትን ዘሎካ ኣተሓሳስባ ወይ ምርዳእ ምልዋጥ ማለት እዩ። እዚ ምልዋጥ ካብ ሓጢኣት ናብ እግዚኣብሄር ይመልሰካ ማለት እዩ። ንስሓ ማለት ናይ ህይወት ለውጢ ማለት እዩ። ንስሓ ማለት ከምቲ ኣነ ንስኻትኩምን መዓልታዊ ንገብሮ ማለት ኣይኮነን። ንስሓ ማለት ምዝራብ ማለት ኣይኮነን። ጎይታየ ከምዚ ከምዚ ገይረ ምባል ኣይኮነን። ሓሴ ምባል ኣይኮነን። ንስሓ ማለት እንድሕር ሓሲኻ ኣለኻ ንሓሶት ምሕዳግ ማለት እዩ። ንስሓ ማለት ቅድሚ ሕጂ ትመላለሰሉ ዝነበርካ ህይወት ሃዲግካ ብሓድሽ ጎደና ምምልላስ ማለት እዩ። ፍጹም ምንሳሕ ብምርዳእ እዩ ዝመጽእ። ህዝቢ እግዚኣብሔር ኣስተብህሉ። ፍጹም ምንሳሕ ብምርዳእ እዩ ዝመጽእ። እዚ ኣነ ንስኻትኩምን መዓልታዊ ንናስሖ ምንሳሕ ንሱ ንስሓ ኣይኮነን። ንስሓ ማለት ናይ ኣተሓሳስባ ለውጢ ማለት እዩ። ሓደ ሰብ ምንስሑ ዝፍለጥ ስለ ዝበለ ኣይኮነን። ሓደ ሰብ ከም ዝተነስሐ ዝፍለጥ መዓስ እዩ እንድሕር ኢልና ኣብ ህይወቱ ብዝረኣዩ ፍሬታት እዩ። እንድሕር ሓደ ሰብ ተነሲሑ ከምቲ ቅድሚ ሕጂ ዝነበሮ ክኸውን ኣይግብኦን እዩ። ሎሚ ኣነ ኣብ ውሽጢ ነፍሲ ወከፍና ከእትዎ ደልየ ዘለኹ ሓደ ነገር እዩ። ንስሓ ተግባር እዩ። ንስሓ ተዛሪብናዮ እንኸዶ ወይ ተዛሪብናዮ እንሓልፎ ነገር ኣይኮነን። ንስሓ ደጊመ እዛረብ ኣለኹ፣ ብምርዳእ ብፍልጠት ዝግበር ናይ ሓሳብ ናይ ህይወት ለውጢ እዩ። ንስሓ ማለት ብዛዕባ ሓደ ነገር ዝነበረካ ምርዳእ ምቕያር ማለት እዩ። ንስሓ ብሓጺሩ ንነገራት ብናይ እግዚኣብሔር ዓይኒ ምርኣይ ማለት እዩ። ንስሓ ቅዱሳን ካብ ይቕሬታ ምባል ዝሓለፈ ትርጉም ዘለዎ እዩ። ንስሓ ካብ ይቕሬታ ሶሪ ካብ ምባል ዝሓለፈ ትርጉም ዘለዎ እዩ። ኣብ ልቢ ኩላትና ክጸሓፍ ደልየ ዘለኹ እዚ እዩ። ንስሓ ማለት ብኣተሓሳስባኻ ምልዋጥ፣ ናብቲ ቅኑዕ መንገዲ ምምላስ፣ ዝበደልካዮ በደል ተረዲእካ ይቕሬታ ምባል፣ ምጥዓስ፣ ካብቲ ትኸዶ ዝነበርካ ኣካይዳ ምምላስ ማለት እዩ። ንስሓ ማለት ብልቢ ካብ ሓጢኣትካ ተመሊስካ፣ ካብ ልቢ ነቲ ቅድሚ ሕጂ ዝተለማመድካዮ ዘይኣምላኻዊ ህይወት ምጽላእን ፈጺምካ ናብኡ ንኸይትምለስ ምድላይ ማለት እዩ። ሓደ ሰብ ተነሲሑ ማለት ኩሉ ነገር ተዓርዩ ማለት ኣይኮነን። ኩሉ ነገር ብመስርሕ እዩ ዝቕየር። ስለዚ ሓደ ሰብ ምስ ተነስሐ እቲ ቅድሚ ሕጂ ዝተለማመዶ ኣመላቱ ከሸግርዎ ይኽእሉ እዮም። እዚ ማለት እዚ ሰብ እዚ ኣይተነስሐን ማለት ግን ኣይኮነን። እዚ ሰብ እዚ ኣብ ናይ ምልዋጥ መስርሕ ስለ ዘሎ በዚ ነገራት ክሓልፍ ግድን እዩ። ኣብዚ ናይ ምልዋጥ መስርሕ ተስፋ ክንቆርጽ የብልናን። ምኽንያቱም ጸላኢና ዳቢሎስ ኣብዚ ግዜ እዚ ንጡፍ ስለ ዝኸውን ማለት እዩ። ኣብዚ ናይ ምልዋጥ መስርሕ ክንገብሮ ዝግብኣና እንታይ እዩ? ነቲ መንፈሳዊ ሰብና ምቕላብ እዩ። ጸሎት ምዝውታር እዩ። ቃል ኣምላኽ ምንባብ፣ ምስ ኣሕዋትን ኣሓትን ምሕባር ኣዝዩ ኣገዳሲ እዩ። ንስሓ ዝብል ቃል ብግሪክ ሜታኒዮ ይበሃል። ሜታ ማለት ምልዋጥ ማለት ክኸውን ከሎ፣ ኒዮ ማለት ከኣ ምሕሳብ ማለት እዩ። ስለዚ ሜታኒዮ ማለት ናይ ኣተሓሳስባ ለውጢ ወይ ብኣተሓሳስባኻ ምልዋጥ ማለት እዩ። እዚ እቲ ሓቀኛ ናይ ንስሓ ትርጉም ቅዱሳን። ሎሚ ንዓይ ንዓኻትኩምን ፍጹም ምንሳሕ ይኹነልና። ኣሜን። ስለምንታይ እየ ብዛዕባ ንስሓ ክንድዚ ግዜ ወሲደ? መታን ኣብ ህይወትና ፍጹም ዝኾነ ለውጢ ክመጽእ ስለ ዝደለኹ እየ። ካብ መዓልታዊ ብዛዕባ ሓደ ነገር ምንሳሕ ክንወጽእ፣ ብዝተለወጠ ማንነት ንጎይታናን መድሓኒናን ዝኾነ የሱስ ክነገልግሎ ስለ ዝደለኹ እየ ነዚ ናይ ምንሳሕ ትርጉም ክነግረኩም መሪጸ ማለት እዩ። የሱስ ክርስቶስ ጎይታ እዩ። ካብ 11 ክሳብ 14 ከነንብብ ኮልና እንታይ ዝብለና? በለ ድማ ንሓደ ሰብኣይ ክልተ ደቂ ነበርዎ። እቲ ንእሽቶይ ከኣ ነብኡ፣ "ኣቦይ፣ ካብዚ ጥሪት እዚ ዝብጽሓኒ ግደ ሃበኒ" በሎ። ነቲ ገንዘቡ ከኣ መቐሎም። ድሕሪ ሒደት መዓልቲ ከኣ እቲ ንእሽቶይ ወዲ ዘለዎ ኩሉ ኣኪቡ ናብ ካልእ ርሑቕ ኣገር ከደ። ኣብኡ ድማ ነቲ ጥሪቱ ብቅለትን ዕብዳንን ዘረዎ። ዘለዎ ዘበለ ምስ ወድአ፣ ኣብታ ሃገር ብርቱዕ ጥሜት ኮነ፣ ንሱ ኸኣ ክስእን ጀመረ ብለና። የሱስ ኣብዚ ምሳሌ ስቕ ኢሉ ይኮነ ንሓደ ሰብኣይ ክልተ ደቂ ነበርዎ ኢሉ። እዞም ክልተ ደቂ፣ እዞም የሱስ ክርስቶስ ነዚ ምሳሌ ክዛረብ ከሎ ክልተ ደቂ ነበርዎ ኢሉ ክልተ ደቂ ምግባሩ ስቕ ኢሉ ይኮነን ወይ ኣጋጣሚ ኣይኮነን። እዞም ክልተ ደቂ ዝውክልዎ ነገር ኣሎ። እዞም ክልተ ደቂ ዘንጸባርቕዎ ነገራት ኣለዉ። እዞም ክልተ ደቂ ነቶም ንየሱስ ዝሰምዑ ሰባት፣ ማለት ነቶም ተራ ህዝብን ነቶም መራሕቲ ሃይማኖትን ዝውክሉ እዮም። ጽቡቅ ጌርኩም ስምዑኒ ቅዱሳን። እቲ ዓቢ ወዱ ነቶም ፈሪሳውያንን ጸሓፍትን ዝውክል እዩ። እቲ ንእሽቶይ ከኣ ነቶም ተራ ህዝቢ ዝውክል እዩ። ክልቲኦም ብዛዕባ እቲ ካብ ኣምላኹ ዝረሓቐ ህዝቢ ዘለዎም ኣጠማምታ ኣብ ቅድሚ እግዚኣብሔር ይፈላለዩ። እቶም ሓደ ጉጅለ ብዛዕባ ምድሓን ኣዝዮም ክሕጎሱ ከለዉ፣ እቶም ሓደ ኸኣ እቲ ፍቕሪ ኣምላኽ ንኹሉ ፍጥረት ምዃኑ የቆጥዖም ማለት እዩ፣ ፈሪሳውያን ማለት እዩ። ኣብዚ ክፍሊ እዚ፣ እዚ ነገር እዚ ጎሊሁ ኢና ንርኢ። ኣብዚ ዋላ እኳ ክልቲኦም ኣብ ቤት ኣቦኦም ይንበሩ እምበር፣ ክልቲኦም ሓደ ዓይነት ምርዳእ የብሎምን። ሓቀይ ዶ ቅዱሳን? ክልቲኦም ሓደ ዓይነት ናብራ ኣይኮኑን ዝነብሩ። ሓቀይ ዶ? እቲ ንእሽተይ ብዛዕባ ኣቦኡ ዘለዎ ምርዳእን እቲ ዓቢ ዘለዎ ምርዳእን ኣዝዩ ይፈላለዩ። እቲ ንእሽተይ ከም ውሉድ ኣብ ቤት ኣቦኡ ክነብር ከሎ፣ እቲ ዓቢ ግና እቲ መሰል ውልድነቱ ክጥቀመሉ ኣይንርኢን ኢና። ኣብ መንጎ እዞም ክልተ ኣሕዋት ዓቢ ፍልልይ እዩ ዘሎ። እቲ ዓቢ ወዱ ውሉድ ክነሱ ኣብ ቤት ኣቦኡ ከም ውሉድ ዘይኮነ ከም ባርያ እዩ ዝነብር ነይሩ። ስለምንታይ እየ ከምኡ ዝብል ዘለኹ? እቲ ዓቢ ከምቲ እቲ ንእሽተይ ሓዉ ዘለዎ ምርዳእ ስለ ዘይብሉ እዩ። እቲ ናይ ኣቦኡ ናቱ ምዃኑ ምንም እዚ ፍልጠት እዚ ኣብ ውሽጡ ኣይኣተወን። ዋላ እኳ እቲ ንእሽተይ ዝገበሮ ነገር ቅኑዕ ኣይኩን እምበር፣ እቲ ናይ ኣቦኡ ንብረት ናቱ ምዃኑ ፈሊጡ ብጽሕተይ ሃበኒ ምባሉ ክሳዕ ክንደይ ዓቢ ምርዳእ ከም ዘለዎ እዩ ዘርእየና። ዋላ ንስኻትኩም ብዝተፈላለየ መንገዲ ክትገልጽዎ ተፈተንኩም፣ እዚ ናይ ኣቦኡ ነገር ናቱ ምዃኑ ምርዳእ፣ እዚ ዓቢ ምርዳእ እዩ። የሱስ ክርስቶስ እቲ ናይ ኣቦይ ናተይ እዩ ኢሉ ኣይኮነን ድዩ? እቲ ናይ ኣቦይ ዘበለስ ናተይ ኢሉ። የሱስ ክርስቶስ ጎይታ እዩ። ኣብ ክልቲኦም ደቁ ጉድለት ኣሎ። ንናይ ክልቲኦም ጉድለት ክንሪኦ ድማ ኣዝዩ ኣገዳሲ እዩ። እቲ ንእሽተይ እቲ ናይ ኣቦኡ ንብረት ናቱ ምዃኑ ምፍላጡ እኳ ሰናይ እንተኾነ፣ እቲ ካብ ኣቦኡ ወጻኢ ክነብር ምድላይ ግን ዓቢ ጌጋ እዩ። እቲ ዓቢ ኸኣ ንብረት ኣቦኡ ናቱ ምዃኑ ሰኣን ምፍላጡ ኣብ ልዕሊ ኣቦኡ ከም ዘጉረምርም ገይርዎ። ካብዚ ክፍሊ እዚ እንመሃሮ ብዙሕ ነገር ኣሎ። ከምቲ ነቲ ቃል ክነንብቦ ዝጸናሕና፣ ክልቲኦም ደቁ እዮም። ኣቦኦም ከኣ ንክልቲኦም ብማዕረ እዮም ዘፍቅሮም። ክልቲኦም ኣብ ቤት ኣቦኦም ክነብሩ ከለዉ፣ ክልቲኦም ማዕረ መሰል እዩ ዘለዎም። ከምቲ ኣንቶ ኢየሩሳን ትብሎ ዝነበረት። እቲ ንእሽተይ ሓደ ዝተረድኦ ነገር ኣሎ፣ ዘይተረድኦ ነገር ድማ ኣሎ። ከምቲ ኣብ ላዕሊ ክብሎ ዝጸናሕኩ፣ እቲ ንብረት ኣቦኡ ናቱ ምዃኑ ፈሊጡ ናብ ኣቦኡ መጺኡ ብጽሒተይ ሃበኒ ምባሉ ሰናይ እኳ እንተኾነ፣ ነቲ ካብ ኣቦኡ ተፈልዩ ካብ ኣቦኡ ወጻኢ ክነብር ምድላዩ ግን ዓቢ ዓቢ ጌጋ እዩ። እቲ ንእሽተይ ዘይተረድኦ ነገር እንታይ እዩ? ካብቲ ምንጪ ኩሉ ዝኾነ ተፈሊኻ ምንባር ዘለዎ ሓደገኝነት ፈጺሙ ኣይተረድኦን። ስለ ዝኾነ ኸኣ ብገዛ ፍቓዱ ካብቲ ሓለዋ ኣቦኡ ወጺኡ ማለት እዩ። ካልእ እዚ ሰብ ዘይተረድኦ ነገር እንታይ እንድሕር ኢልና፣ እቲ ዘለዎ ነገር ዘንብሮ መሲልዎ ነይሩ። ከምዚ ነዚ ቃል ነንብቦ ዘለና፣ ዘለዎ ኩሉ ምስ ወደአ ይብለና። እቲ ዝነበሮ ዝውዳእ ኣይመሰሎን። እቲ ኣብ ኢዱ ሒዝዎ ዘሎ ዘለዓለማዊ ነገር መሲልዎ ነይሩ። ቅዱሳን፣ እቲ ኣሎና ኢልና ንምክሓሉ ነገር ምድራዊ እንድሕር ኮይኑ፣ ከም ግመ ከም ዝበንን ክንፈልጥ ኣሎና። እዚ ውሉድ ካብ ቤት ኣቦኡ ምስ ወጸ፣ ካብቲ ምንጪ ኩሉ ዝኾነ ምስ ተፈለየ፣ ህይወቱ እናኣምሰለት እናንቆልቆለት ከይዳ። ኣብ ትሕቲ ጽላል ኣቦኡ ከሎ ዝነበሮ ሓለዋ፣ ቀረብ፣ ኩሉ ሰኣን ምስትውዓሉ ኣብቲ ዝለዓለ ውድቀት በጺሑ ማለት እዩ። እቲ ዓቢ ስምዑ ጽቡቅ ጌርኩም፣ ዋላ እካ ከምቲ ዝበልናዮ ከም ውሉድ ኣብ ቤት ኣቦኡ ኣይመላለስ እምበር ምንም ነገር ክጎሎ ከሎ ኣይንርኢን ኢና። ሓቀይ ዶ ቅዱሳን? ኣብ ቤት ኣቦኡ ክነብር ከሎ እዚ ሰብ እዚ ምንም ጎዲልዎ ኣይፈልጥን፣ ኣይተሸገረን። እቲ ንእሽቶይ ዘሕለፎ መከራ ኣየሕለፈን። ስለምንታይ እንድሕር ኢልና ኣብ ጽላል ኣቦኡ ስለ ዝነብር ጥራይ እዩ። ካብዚ ክንመሃሮ ዘሎና ነገር እንታይ እዩ? ኣብ ቤት ኣቦና ክንከውን ኮለና ኩሉ ሳዕ ህልዋት ኢና። ኣሜን። ኣቦና ኸዓ ብዛዕባና ስለ ዝግደስ ዘድልየና ዘበለ ይቕርበልና እዩ። እንድሕሪ ግና ብፍቓድና ከምቲ ጥፉእ ወዲ ንርእስና ካብ ሓለውኡ ካብ ጽላሉ ኣልጊስናያ ክሳዕ እቲ ዝገበርናዮ ጌጋ ዝርድኣና ኣብ ዓብዪ ቤት ትምህርቲ የእትወና ማለት እዩ። እቲ ጥፉእ ወዲ ብጽሒቱ ኣኻኺቡ ክኸይድ ከሎ እቲ ዝገብሮ ዘበለ ኩሉ ኣብ ቅድሚ ዓይኑ ጌጋ ይመስሎ ስለ ዘይነበረ እቲ ካብ ኣቦኡን ካብ ሓዉን ተፈሊኻ ምኻድ እውን ምንም ኣይመሰሎን ነይሩ። እቲ ዝወሰዶ ስጉምቲ ጌጋ ምዃኑ ዝበርሃሉ መዓስ እዩ እንድሕር ኢልና ህይወቱ ባይታ ምስ ዘበጠት እዩ። ሓቀይ ዶ? እቲ ዘሐጉስ ግና እቲ ውድቀቱ ነቲ ቅድሚ ሕጂ ኣብ ቤት ኣቦኡ ከሎ ዘይረኣዮን ዘየስተብሃሎን ነገር ኣብ ናይ መጨረሽታ ውድቀት ኮይኑ ክሪኦን ከስተብህሎን ጀሚሩ። ኣሜን ኣሜን። እቲ ቅድሚ ሕጂ ከም ኖርማል ዝሪኦ ዝነበረ ፍሉይ መሰል ክሳዕ ክንደይ ዓቢ ነገር ምዃኑ ኣብቲ ናይ ውድቀት ቦታ ኮይኑ ከስተብህል ጀሚሩ። እቲ ውሳኔኡ ናበይ ከም ዘውደቆ ድማ ሪኡ ናብ ሓደ ውሳኔ መጺኡ። ኣብዚ ኮይነ ኣይመውትን፣ ካብ ኣብዚ ብጥሜት ዝመውት ኣብ ቤት ኣቦይ ግዙእ ክኸውን ይበልጽ ኢሉ ናብ ቤት ኣቦኡ ክምለስ ክውስን ከሎ ንርኢ ማለት እዩ። ነዚ ቃል ከንብቦ ከለኹ ሓደ ሕቶ ኩሉ ሳዕ ይመጻኒ እዩ። ስለምንታይ ኣቦኡ ኾነ ወይ ሓዉ በጃኻ ኣይትኺድ ኢሎም ዘይለመንዎ? ሕሰብዎ እሞ ሓውኹም ክፍለየኩም ከሎ ሓዉ ምናልባት ኣነ ምናልባት ሓወይ ክፍለየኒ ከሎ ዘይግደስ ክኸውን ይኽእል እየ። ግን ወለዲ ግን በቃ ክንፍለዮም ሲ ኣይደልዩን እዮም። ወይ ድማ ኣቦኡ ስለምንታይ ሂበካኒ ዘይበሎ ኢለ ይሓትት ኩሉ ግዜ። መጺኡ ምስ ሓተቶ ናብ ኣቦኡ መጺኡ ምስ ሓተቶ ኣቦኡ ብዘይ ሕቶ መቒልዎም ንኽልቲኦም። እቲ ንእሽተይ ድሕሪ ቁሩብ መዓልታት ዘለዎ ኩሉ ኣኻኺቡ ካብ ገጽ ሓውን ካብ ገጽ ወላዲኡን ከይዱ። ነዚ ኩሉ ክገብር ከሎ ዓገብ ዝብሎ ማንም የለን። ስለምንታይ ዓገብ ዘይበልዎ ዘይለመንዎ ኢለ ክሓትት ከለኹ መልሲ ዝረኸብክዎ እንታይ እዩ ዝብል እዩ? እዚ ሰብ እዚ ከም ዘይከይድ እንተ ዝኽላዕ እሞ ኣብ ቤት ኣቦኡ እንተ ዝነብር ሙሉእ ዘመኑ ኣብ ቤት ኣቦኡ እናነበረ ልቡ ግን ኣብ ዓለም ምኾነ ነይሩ። ሓቀይ ዶ ቅዱሳነይ? እዚ ሰብ እዚ እንተ ዝኽልከልሲ ኣይትኸይድን ኢኻ ትንክርስ ከይትብል ገለ ተኢሎምኻሲ ዋላ ኣብ ቤት ኣቦኻ ኮይንካ ልብኻ ግን ኣብ ደገ እዩ ዝኸውን ማለት እዩ። እዚ ኸዓ ኣብ ቤት ኣቦኻ እንዳነበርካ ምጥፋእ ማለት እዩ። ብሓጺሩ ክልቲኡ ምጥፋእ እዩ። እዚ ስለ ዝኾነ ኸዓ እዩ ኣቦኡ ምንም ከይበለ ንፍቓዱ ኣሕሊፉ ሂብዎ። ምርጭኡ ኸዓ ኣብቲ ብቐሊሉ ክወጾ ዘይክእል ታኼላ ኣእትይዎ። ምሕረት ኣምላኽ ግና ካብቲ ዝኣተዎ ጉድጓድ ኣውጺኣቶ። ኣሜን። ክብሪ ንጎይታ ይኹን። ነዚ ክፍሊ እዚ ኣዝየ ዝፈትዎ፣ ብፍላይ ታሪኽ ናይቲ ጥፉእ ወዲ ኣዝዩ ንልበይ ዝትንክፈኒ። ምናልባት ምስ ህይወተይ ዝመሳሰል ኮይኑ ክኸውን ይኽእል እዩ። ካብዚ ክፍሊ እዚ ግን ብዙሕ ብዙሕ ኢና ክንመሃር ንኽእል። ነዚ ጥፉእ ወዲ ናብቲ ዝነበሮ ስፍራ ክምለስ ዝገበሮ እንታይ እንድሕር ኢልና፣ ጌግኡ ተረዲኡ ብበደሉን ብሓጢኣቱን ብምንዛዙ እምበር ተመሊሱ ጽቡቕ ነገር ስለ ዝገበረ ኣይኮነን ናብቲ ናይ ቀደም ቦትኡ ከም ዝምለስ ተገይሩ። ቅዱሳነይ፣ ነቲ ጥፉእ ወዲ ናብቲ ዝነበሮ ስፍራ፣ ናብቲ ዝነበረሉ ክብሪ ክምለስ ዝገበሮሲ ጽቡቕ ግብሩ ኣይኮነን፣ ምምላሱ እዩ። ኣሜን። ናይ ምምላስ ምምላስናሲ ክሳዕ ክንደይ ኣገዳሲ ምዃኑ እዩ እዚ ክፍሊ እዚ ኣጉሊሁ ዘርእየና ቅዱሳን። እንተተመለስኩምሲ ናባይ ደኣ ተመለሱ ይብል እግዚኣብሔር፣ ኣይኮነን ድዩ? ተተመለስኩምሲ ናባይ ተመለሱ። ካብ 16 ክሳብ 24 እንታይ ይብለና? ከይዱ ምስ ሓደ ካብ ደቂ እታ ሃገር እቲኣ ተወዓዓለ። ንሱ ኸዓ ሓሰማታት ክጓሲ ናብ ምድሩ ሰደዶ። ካብቲ ሓሰማታት ዝቕለቦ ኦርፍ ከብዱ ክመልእ ኸዓ ሓረር ይብል ነበረ። ዝህቦ ግና ሓደ እኳ ኣይረኸበን። ሽዑ ናብ ልቡ ተመሊሱ በለ፣ እንጌራ ዝተርፎም ግዙኣት ኣቦይ ክንደዮም? ኣነ ግና ኣብዚ ብጥሜት እመውት ኣለኹ። ተንስኤ ደኣ ናብ ኣቦይ ከይድ እሞ፣ ኣቦይ ንሰማይን ኣብ ቅድሜኻን ሓጢኣት ገበርኩ። ደጊም ወድኻ ክበሃል ኣይበቅዕን እየ። ከም ሓደ ካብ ግዙእኻ ግበረኒ ክብሎ። ተንሲኡ ናብ ኣቦኡ ኸደ። ኣቦኡ ድማ ገና ርሑቕ ከሎ ረኣዮ እሞ ደንገጸሉ። ጎዩ ኸኣ ብኽሳዱ ሓኒቑ ሰዓሞ። እቲ ወዱ ድማ፣ ኣቦይ ንሰማይን ቅድሜኻን ሓጢኣት ገበርኩ። ደጊምሲ ወድኻ ክበሃል ኣይበቅዕን እየ በሎ። ኣቦኡ ግና ንባሮቱ፣ ብሉጽ ክዳን ኣምጺእኹም ክደንዎ፣ ቀለቤት ኣብ ኣጻብኡ፣ ኣሳእኑ ኣብ ኣእጋሩ ኣእትውሉ። እዚ ወደይ ሞይቱ እዩ ነይሩ፣ ሓውዩ፣ ጠፊኡ ነይሩ፣ ተረኺቡ እሞ፣ ስብሕቲ ላም ኣምጺእኹም ሕረዱ፣ ንብላዕ፣ ንተሓጎስ በሎም። ክሕጎሱ ድማ ጀመሩ። ካብዚ ክፍሊ ንምሃሮ ዘለና ዓቢ ትምህርቲ እንታይ እዩ እንድሕር ኢልና፣ ሓደ እንውስኖም ውሳኔታት ሓሲብናሎም እንተዘይኮይኖም፣ ክሳዕ ክንደይ ኣብ ሓደጋ ከም ዘውድቑና ኢና ካብዚ ክፍሊ ንምሃር። ውሳኔ ናይቲ ንእሽተይ ወዲ ክንርኢ ከለና፣ እቲ ውሳኔኡ ህይወቱ ኣብ ሓደጋ ክሳዕ ትወድቕ ገይርዎ። ሓቀይ ዶ? ካልእ ካብዚ ክፍሊ እንመሃሮ ዓቢ ትምህርቲ እንታይ እዩ እንድሕር ኢልና፣ ካብ ቤት ኣቦኻ ወጺእኻ ምንም ሰናይ ዝበሃል ነገር ከም ዘየሎ ኢና ካብዚ ክፍሊ ንምሃር። እዚ ሰብ እዚ ኣብ ቤት ኣቦኡ ክነብር ከሎ ከም ውሉድ እዩ ዝነብር ነይሩ። ካብ ቤት ኣቦኡ ምስ ወጸ ግና ቅድሚ ሕጂ ኣብ ቤት ኣቦኡ ከሎ ገይርዎ ዘይፈልጥ ዝነበረ ነገር ክገብር ከሎ ንርኢ። ካብ ውሉድ ናብ ግዙእ ወይ ባርያ ተቐይሩ። ፍቓድ ኣቦኡ ንዘለኣለም ውሉድ ክኸውን ነይሩ። ወዱ ግና ብምርጭኡ ነቲ ናይ ውልድነት መሰል ሓዲጉ ባርያ ኮይኑ ከም ባርያ ንኻልኦት ከገልግል ከሎ ኢና ኣብዚ ንርኢ። ካብዚ ክፍሊ ብሳልሳይ ደረጃ እንመሃሮ ነገር እንታይ እንድሕር ኢልና፣ ኢድ ኣቦ ንደቁ ኩሉ ሳዕ ዝርግሕቲ ምዃና ኢና ካብዚ ክፍሊ እዚ ንምሃር። ኣሜን። ኢድ ኣቦሲ ኩሉ ግዜ ዝርግሕቲ እያ ንደቁ። ኣቦኡ እውን ንወዱ ንሓዋሩ ናቱ ናይ ምግባር ዕላማ ስለ ዝነበሮ እዩ ሓበኒ ምስ በሎ ሂብዎ። ክኸይድ ከሎ ኸኣ ሱቕ ኢልዎ። ከምቲ ነቲ ቃል ነንብቦ ዘሎና፣ እቲ ጥፉእ ወዲ ባዕሉ እዩ ካብ ቤቱ ወጺኡ፣ ካብ ቤቱ ኣቦኡ ወጺኡ። ኣይኮነን ድዩ? እቲ ወዲሲ ባዕሉ እዩ ካብ ቤት ኣቦኡ ወጺኡ። ባዕሉ ኸኣ እዩ ብጣዕሳ በደሉ ተፈሊጥዎ ብንስሓ ናብቲ ሓዲግዋ ዝኸደ ቤት ተመሊሱ። እቲ ምጥዓሱ፣ እቲ ምምላሱ፣ ገጽ ኣቦኡ ከም ብሓድሽ ክርኢ ገይርዎ። ኣሜን ዶ? ቅዱሳን፣ ምጥዓስና፣ ምምላስና እዩ ገጽ ኣቦና ከም ብሓድሽ ክንርኢ ዝገብረና። ንሱ ጥራይ ዘይኮነስ፣ ካብ ሓደ ግዙእኻ ግበረኒ ክብሎ ኢሉ ናብ ኣቦኡ መጺኡ ክነሱስ፣ ኣቦኡ ምሕረት ብምግባር፣ ነቲ ኣብ ልዕሊኡ ዘለዎ ፍቕሪ ድሕሪ ምግላጽ፣ መሰል ውልድነቱ ክመልሰሉ ከሎ ኢና ንርኢ ኣብዚ። ኣቦ ወዱ ናብ ሕቕፍኡ ከም ተመልሰ ምስ ረኣየ፣ ጎዩ ሓቒፍዎ ይብለና። ንሱ ጥራይ ዘይኮነ ስዒምዎ። እቲ ምሕቋፍ ነቲ ኣብ ልዕሊኡ ዘለዎ ፍቕሪ ዝገልጽ ክኸውን ከሎ፣ እቲ ምስዓሙ ድማ ይቕረ ከም ዝገብረሉ ዘርኢ ምልክት እዩ። ኣቦ ንወዱ ድሕሪ ምቕባሉ ዝገበሮ ነገር እንታይ እንድሕር ኢልና፣ ሰለስተ ነገር ንወዱ ክግበረሉ ኣዚዙ። ኣሜን። ሰለስተ ነገራት ነዚ ጠፊኡ ዝተመልሰ ወዱ ንባሮቱ ክገብሩሉ ኣዚዝዎም። እቲ ቀዳማይ እንታይ እዩ ክገብሩሉ ዝኣዘዞ እንታይ እዩ? ብሉጽ ክዳን ኣምጺኦም ክኸድንዎ። ኣሜን። ብሉጽ ክዳን ኣምጺኦም ክኸድንዎ ከለዉ፣ ብኻልኣይ ደረጃ ድማ ቀለቤት ኣብ ኣጻብዕቱ ከእትዉ፣ ብሳልሳይ ደረጃ ድማ ኣስኣን ኣብ ኣእጋሩ ከእትውሉ ኣዚዙ። እቲ ጥፉእ ወዲ ከምዚ ዓይነት ምቅብባል ክግበረለይ ኢሉ ኣይኮነን ናብ ኣቦኡ መጺኡ። ኣቦኡ ግን ምምላሱ ኣዝዩ ስለ ዘሐጎሶ ነቲ ክገብሮ ዘለዎ ነገር ገይሩ። ክብሪ ንጎይታ ይኹን። እቲ ክዳን ዘመልክቶ ኣንቶ ኢዮባ ይጠቕሶ ነይሩ፣ ኣብ ቤተሰብ ዘለዎ ቦታ ወይ ስፍራ ዘርኢ እዩ። ደጊመ ክነግሮ እየ። ብሉጽ ክዳን ክኸድንዎ ከለዉ ኣብ ቤተሰብ ዘለዎ ቦታ ወይ ስፍራ ዘርኢ እዩ። ወዲ መን ምዃኑ ዘርኢ እዩ። እቲ ቀለቤት ድማ ናብቲ ዝነበሮ ቦታን ስልጣንን ምምላሱ ዘርኢ እዩ። ኣሜን። እቲ ሳእኒ ድማ ውሉድ እምበር ግዙእ ከም ዘይኮነ ዘመልክት እዩ። ክብሪ ንጎይታ ይኹን። ኩሉ ትርጉም ኣለዎ። ዝበለጸ ክዳን፣ ቀለቤት፣ ኣስኣን ግበሩሉ ክብሎ ከሎ ትርጉም ኣለዎ። እቲ ክዳን ኣብ ቤተሰቡ ዘለዎ ቦታ ወይ ስፍራ ዘርኢ እዩ። እቲ ቀለቤት ድማ ናብቲ ዝነበሮ ቦታን ስልጣን ምምላሱ ዘርኢ እዩ። እቲ ሳእኒ ድማ ከምቲ ኣንቶ ዮርሳን ሃፍተይ ትብሎ ዝነበረት ውሉድ ምዃኑ ዘርኢ ወይ ድማ ውሉድ እምበር ግዙእ ዘይምዃኑ ዘመልክት እዩ። ክብሪ ንጎይታ ይኹን። ካብ 23 ክሳብ 32 ድማ ከምዚ ይብል፣ እዚ ወደይ ሞይቱ ነይሩ፣ ሓውዩ፣ ጠፊኡ ነይሩ፣ ተረኺቡ እዩ እሞ ስብሕቲ ላም ኣምጺኹም ሕረዱ፣ ንብላዕ፣ ንተሓጎስ በለ። ክሕጎሱ ድማ ጀመሩ። እቲ ዓብዪ ወዱ ግና ኣብ ወፍሪ ነበረ። መጺኡ ናብ ጥቓ ቤት ምስ ቀረበ፣ ከበሮን ጓይላን ሰምዐ። ካብቶም ግዙኣት ንሓደ ጸዊዑ፣ "እዚ እንታይ እዩ?" ኢሉ ሓተቶ። ንሱ ኸኣ፣ "እቲ ሓውኻ መጺኡ እሞ፣ ኣቦኻ ብደሓን ስለ ዝረኸቦ፣ ስብሕቲ ላም ሓረደሉ" በሎ። ንሱ ግና ኮርዩ ምእታው ኣበየ። ኣቦኡ ኸኣ ወጺኡ ለመኖ። ንሱ ግና ነቦኡ፣ "እንሆ ክንድዚ ዓመት ተገዛእኹ፣ ካብ ትእዛዝካ እውን ከቶ ኣይሓለፍኩን። ንዓይሲ ምስ ኣዕሩኽተይ ዝሕጎሰላ ማሕስእ እኳ ኣይሃብካንን። እዚ ንገንዘብካ ምስ ኣመናዝር ኮይኑ በሊዑ ዝወደአ ወድኻ ምስ መጸ ግና ስብሕቲ ላም ሓረድካሉ" ኢሉ መለሰሉ። ንሱ ኸኣ፣ "ወደየ፣ ንስኻስ ኩሉ ሳዕ ምሳይ ኣሎኻ፣ ናተይ ዘበለ ድማ ናትካ እዩ። እዚ ሓውኻ ግና ሞይቱ ነይሩ፣ ሓውዩ፣ ጠፊኡ ነይሩ፣ ተረኺቡ እዩ እሞ፣ ክንሕጎስን ባህ ክብለናን ይግባእ እዩ" በሎ ይብለና። ኣሜን፣ ሃሌሉያ። ኣቦ ብምኽንያት ጠፊኡ ዝነበረ ወዱ ፌስታ ገይሩ ኩሎም ኣብ ምሕጓስ ከለዉ፣ ናይ ገዛእ ሓዉ ነቲ ምንኣስ ሓዉ ዝተገብረሉ ምቅብባል ስለ ዘይተሓጎሰ፣ ኣብቲ ሓጎሶም ኣይጽንበርን ኢሉ። ሓጎሶም ንምብልሻው ክፍትን ከሎ ኢና ንርኢ ዘለና። ከምቲ ኣብ መእተዊ ዝበልክዎ፣ እዚ ዓቢ ሓዉ ንፈሪሳውያንን ጸሓፍትን ዝውክል እዩ። ፈሪሳውያንን ጸሓፍትን፣ የሱስ ነቶም ቀረጽትን ሓጥኣንን ንኹሉ ይቕበልን ምስኦም ይበልዕን ይሰቲን ብምንባሩ፣ በዚ ነገር እዚ ኩሉ ሳዕ ይቃወምዎ ነይሮም። የሱስ ከኣ ንሓኪም ህሙም እምበር ጥዑያት ኣይኮኑን ዘድልይዎ እንዳበለ ይምልሰሎም ነይሩ። ሕጂ ኸኣ እቲ ጠፊኡ ዝነበረ ሓዉ ናብ ቤቱ ከም ዝተመልሰ ምስ ሰምዐን ኣቦኡ ብምምላሱ ተሓጒሱ ዝገበሮ ነገር ምስ ሰምዐ፣ ሓዉ እንታይ ኢሉ? "ኣነ ኣብዛ ሓጎስ ኣይጽንበርን እየ" ኢሉ። ነቲ ውሳነ ናይ ኣቦኡ ክቃወም ከሎ ንርኢ ማለት እዩ። ኣቦኡ ተቐቢልዎስ ሓዉ ነጺግዎ ማለት እዩ። ኣቦኡ ድማ እንታይ ገይሩ? ወጺኡ ክልምኖ ከሎ ንርኢ። ኣቦኡ ወጺኡ ክልምኖስ ኣይመድለየን ነይሩ፣ ግን ኣቦ ስለ ዝኾነ ጥራይ ነቲ ከሲብካ እንደገና ነቲ ምኽሳር ከይከውን ኢሉ ኣቦኡ ወጺኡ ናብ ቤቱ ክኣቱ ምስኦም ክሕጎስ ክልምኖ ከሎ ንርኢ። እቲ ዓቢ ሓዉ ከምቲ ኣቦ ወደይ ዝበለ ሓወይ ኣይበለን። እንታይ ደኣ ናይ ሓዉ ምምላስ ኣቖጢዕዎ። ብዛዕባ ጽድቁ ክጽብጽብን ከም ዝተበደለ ወይ ድማ ብማዕረ ከም ዘይተረኣየ ገይሩ ኣብ ቅድሚ ኣቦኡ ክሲ ከቕርብ ከሎ ኢና ንርኢ ዘለና። ብተወሳኺ ድማ ነቲ ኣቦኡ ይቕረ ዝበለሉ በደል ሓዉ ክዝርዝር ጀሚሩ። ኣቦ ዝመለሶ መልሲ እንታይ እዩ እንድሕር ኢልና፣ እቲ ንሓውኻ ዝገበርናዮ ነገር ዝግባእ ነገር እምበር ዘይግባእ ነገር ኣይኮናን ዝገበርና ኢልዎ። ኣሜን። ምኽንያት መሐጎሲና ሞይቱ ዝነበረ ሓውኻ ብምትንስኡ እዩ። ጠፊኡ ዝነበረ ሓውኻ ብምርካቡ እዩ። ስለዚ ንስኻ ኩሉ ሳዕ ምሳይ ነይርካ፣ ሕጂ እውን ምሳይ ኣሎኻ። ነቲ ቀደም ምስ ሓውኻ ዘማቐልኩኻ ንብረት ናትካ ዶ ኣይኮነን? ስለዚ ስለምንታይ ተጉረምርም ኣለኻ? ኩሉ ናተይ ናትካ እዩ እሞ፣ ሕጂ ኣብቲ ናትና ሓጎስ ተጸንበር ክብሎ ከሎ ንርኢ። ክብሪ ንጎይታ ይኹን። ኣሜን። እግዚኣብሔር ይባርኩም፣ ጸግኡ የብዝሓልኩም። ናይ ሎሚ ባይብል ስታዲና ኣብዚ ወዲኤ ኣለኹ። ጎይታ ይባርኩም። ኩላህና ኣእዳውና ነልዕል እሞ ጸሊና ክንውድእ ኢና። ብዙሓት ንፍቕሪ ከከም ርድኢቱ ይገልጽዎ። ከምቲ ድላዩ እውን ኣብ ዝደለይዎ የውዕልዎ። ንዓይ ግን ንስኻ ኢኻ ፍቕሪ ዘላለም ዝህይወት ንሓዋሩ ነባሪ። ንዓይ ግን ንስኻ ኢኻ ፍቕሪ ዘላለም ዝህይወት ንሓዋሩ ነባሪ። ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ፍቕሪ ዶ ኣይኮነን ካብ ሰማይ ሰማያት ዘውረደካ፣ ንዓይ ከተድሕን ናይ መስቀል ፍቕርኻ ግዲ ኢሉካ። ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ንፍቕርስ ካባኻ ኣዝየ ጽቡቕ ገይረ ተማሂረ። ነፍሰይሲ ፈታየ ኣነ እኮ ከምዚ ኮንኩ ነይረ። ፍቕርኻ ማሪኹ ኣብ ቤትካ ኣንቢሩኒ ንዓኻ ከመስግን ገይሩኒ። ፍቕርኻ ማሪኹ ኣብ ቤትካ ኣንቢሩኒ ንዓኻ ከመስግን ገይሩኒ። ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ብዘይ ውዳእ ፍቕሪ ስለ ዘፍቀርካኒ ተበጂኻኒ። ኣዝየ ዝፈትወካ ውሉደይ እውን ኢልካ ሓቒፍካኒ። ዓሚቕ ፍቕርካ ክገልጾ ኣይክእልን እየ ነቲ ዝፍቅር ምስጋናይ ከቕርብ እየ። ዓሚቕ ፍቕርካ ክገልጾ ኣይክእልን እየ ነቲ ዝፍቅር። ስጋይ ከቕርብ። ፍቕረይ ኢኻ ፍቕረይ ካብ ዝበሉኻ፣